ሻሎም፣ ሻሎም፣ ሻሎም ቤተሰብ፣ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓኹም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። ሎሚ ድማ ንዝበለጸ መዓልቲ ዝበለጸ ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ሕጂ ተንስኡ ዝብል እዩ። ሕጂ ተንስኡ። ርኢኹም፣ ክርስትና ኣብ ሕጂ ዝብል ናይ እምነት ስርዓት ዝንበር ህይወት እዩ። ንኽትስእ ጽባሕ ኣይትበል፣ ሕጂ። ኣብ ህይወትካ ምንቕቓሕ ንኽመጽእ ጽባሕ ኣይትበል፣ ሕጂ። ብኽብሩ ንኽትግለጽ ጽባሕ ኣይትበል፣ ሕጂ። ምኽንያቱ ናይ ክርስትና ህይወት ኣብ ዝተፈጸመ ስፍራ ስለ ንነብር ዘለና፣ ኮይንካ ዝጅመር ህይወት ስለ ዝኾነ፣ ብሕጂ ዝብል ናይ እምነት ስርዓት ከኣ ነቲ ዝኾንካዮ ክትገልጾ ትኽእል ኢኻ። መጽሓፍ ቅዱስ ስለ ምብራህ ከምዚ ኢሉ ተዛሪቡ፣ ኢሳያስ 60፣ ብርሃንኪ መጺኡ፣ ክብሪ እግዚኣብሔር ከኣ ወጺእልኪ እሞ ተንስኢ ብርሂ። ርኢኹም፣ ተንሲኣ ንኽትበርህ ዘድልያ ኩሉ ነገር መጺእላ እዩ። እቲ ብርሃን መጺእላ እዩ፣ እቲ ክብሪ ከኣ ወጺእላ እዩ። ስለዚ እንታይ እዩ ዘድልያ? ነቲ ዝወጸላን ነቲ ዝመጸላን ብምእማን፣ ንዕኡ ብምርኣይ ተሲኣ ምብራህ እዩ ዘድልያ። ልክዕ ኣብ ናይ ክርስትና ህይወትና ድማ ክብሩ ወጺእልና እዩ፣ ብርሃኑ መጺእልና እዩ። ነዚ ዝመጸልና፣ ነዚ ዝወጸልና፣ ነዚ ኣባና ዝነብር ዘሎ ክብሪ ናይ ጎይታ ንዕኡ ብምርኣይ ሎሚ ካብ ዘለናዮ ስፍራ ክንነቅሕ፣ ሎሚ ካብ ዘለናዮ ስፍራ ክንትስእ፣ ሎሚ ለቨልና ክንቅይር፣ ሎሚ ሕጂ ክንበርህ ንኽእል ኢና። እቲ ጉዳይ ግን ነቲ ኣባኻ ዘሎ ናይ ብርሃን ህይወት ንዕኡ ሕጂ ትሪኦ ዶ? ንዕኡ ሕጂ ትኣምኖ ዶ? ርኢኹም፣ እምነት ጽባሕ ኣይኮነን፣ እምነት ሕጂ እዩ። ናይ ሓድሽ ኪዳን እምነት ሕጂ ዝብል እምነት እዩ። ንምንታይ ተደኣ ኢልኩሙኒ፣ ኩሉ ዝተፈጸመ ነገር ስለ ዝኾነ፣ ነቲ ዝተፈጸመ ድማ ሕጂ ብዝብል እምነት ኢኻ ትነብሮ። ሓወይ ሓፍተይ፣ ኣብ ዝተፈላለየ ዓይነት ጎደና ህይወተይ ጽቡቕ የለን ትብሉ ክርስትያን፣ ካብ ዘለኹሞ ንኽትበራበሩ፣ ካብ ዘለኹሞ ንኽትስኡ፣ እቶም ደሓን ጽቡቕ ኣለና ትብሉ ድማ ካብ ዘለኹሞ ንቕድሚት ንኽትውስኹ ሕጂ እያ ተድልየኩም። ሕጂ ነቲ ኣባኹም ዘሎ ብርሃን፣ ነቲ ኣባኹም ዘሎ ክብሪ፣ ነቲ ኣባይ ዘሎ ብርሃን፣ ነቲ ኣባይ ዘሎ ክብሪ፣ ንዕኡ እንተ ደኣ ርእየ፣ ንዕኡ እንተ ደኣ ነቒሐ፣ ንዕኡ እንተ ደኣ ኣሚነ፣ ሕጂ በቲ ዝኣመንክዎ ክግለጽ፣ ሕጂ በቲ ዝኣመንክዎ ክበርህ ይኽእል እየ። ስለዚ ኢሳያስ 60 ክዛረብ ከሎ፣ ኦሬዲ እቲ ብርሃን መጺእልኪ እዩ፣ እቲ ክብሪ ከኣ ወጺእልኪ እዩ። ንስኺ ግን በቲ ዝመጸልክን ዝወጸልክን ወጺለይን መጺለይን ብምባል ተገለጺ፣ ብምባል ብርሂ። ርኢኹም፣ ክርስትና ነቲ ዝኾነ ብምእዋጅ እትግለጾ ህይወት እዩ። ነቲ ኣባኹም ዘሎ ክርስቶስ ክሳዕ ክንደይ ኢኹም ንሱ ኣባይ ተስፋ ክብሪ እዩ እትብልዎ? ነቲ ኣባይ ዘሎ ክርስቶስ ክሳዕ ክንደይ እየ ንሱ ኣባይ ተስፋ ክብሪ እዩ፣ ንሱ ንብርሃነይ የድምቖ፣ ንሱ ሓይለይ እዩ፣ ንሱ ብርሃነይ እዩ፣ ንሱ ክብረይ እዩ፣ ንሱ ጥበበይ እዩ ክሳብ ክንደይ እየ ዝብል? ርኢኹም፣ ሕጂ ኣብ ከምዚ ዓይነት ርድኢት እንተ ደኣ ኣትየ፣ ሕጂ ብሓቂ ብጥበቡ ክግለጽ፣ ብብርሃኑ ክግለጽ፣ ብኽብሩ ክግለጽ ይኽእል እየ። ርኢኹም፣ ንኽትበርሁ፣ ንኽትግለጹ፣ ንኽትደምቁ ዓመታት ኣየድልየኩምን እዩ። ሕጂ እያ ተድልየኩም። ሕጂ ርድኢትኩም እንተ ተቐይሩ፣ ሕጂ ብምሕዳስ ሓሳበይ እንተ ተለዊጠ፣ ሕጂ ነቲ ኣባይ ዘሎ ዝሰርሕ መንፈስ ክሪኦ እንተ ጀሚረ፣ ሕጂ ነቲ ኣባይ ዘሎ ሓይሊ ኣምላኽ እንተ ደኣ ኣስተውዒለዮ፣ ብድኻም ኣይመላለስን እየ። ክርስቶስ ሕጂ ሓይልኻ ምዃኑ እመን እሞ፣ ክሳብ ሎሚ ዝተመላለስካዮም ጎደና ኣይትመላለሶምን ኢኻ። ክርስቶስ ኣባኻ ብርሃን ምዃኑ እመን እሞ፣ ክሳብ ሕጂ ዝኸድካዮም ጎደና ኣይትኸዶምን ኢኻ። ብሓቂ ክብሩ ኣባኻ ከም ዝወጸ ሕሰብ እሞ፣ ብሓቂ ካብ ክብሪ ኣይትጎድልን ኢኻ። ክብሩ ወጺልኩም እዩ። ክብሩ ወጺልና እዩ። ብርሃኑ ድማ መጺልና እዩ። ንሕና ድማ ሕጂ ነቲ ዝመጸልና ብምእማን ኣብ ህይወት ሻይን ንግበር። ኣብ ህይወት ንድመቕ፣ ኣብ ህይወት ንገለጽ፣ ኣብ ህይወት ንብራህ። ንምንታይ ተተባሃለ፣ ብርሃንና መጺኡ እዩ፣ ክብርና ኸኣ ተገሊጹልና እዩ። እግዚኣብሔር ኣምላኽ ይባረኽ። ስለዚ ኣብ ህይወትና ንኽንትስእ ንኽንነቅሕ ክንደይ ግዜ የድልየና ኢልኩም ትሓስቡ ትኾኑ? እመኑኒ፣ ኣብ ህይወት ንኽትበራበር ንኽትነቅሕ ብክርስቶስ ሕጂ እያ ተድልየካ። ሕጂ ብሓቂ እሱ ብርሃነይ እዩ፣ እሱ ክብረይ እዩ፣ ኣነ ኣብ ትሑት ስፍራ ኣይመላለስን እየ ኢልካ እንተ ደኣ ኣሚንካ፣ ሕጂ ከምኡ ኾንካ ክትመላለስ ኢኻ። ንምንታይ ተተባሃለ፣ እቲ ሓቂ ንሱ ስለ ዝኾነ፣ ብእኡ ኩሉ ኮይኑልካን ተፈጺሙልካን እዩ። ነቲ ዝተፈጸመ ግን ሕጂ እመኖ እሞ ብእኡ መታን ኣብ ህይወት ክትግለጽ። ብርሃንኩም መጺልኩም እዩ። ክብሪ እግዚኣብሔር መጺልኩም እዩ። ብርሃንኩም ወጺልኩም እዩ። ስለዚ ሕጂ ካብ ዘለኹሞ ተስኡ፣ ተገለጹ። ሕጂ ካብ ዘለኽዮ ተስኢ፣ ብርሂ። ትማሊ ዝሓዘኪ ሎሚ ክሕዘኪ ኣይተፍቅድሉ። ነቲ ትማሊ ዝሓዘኪ ንገርዮ፣ ክብሩ ወጺለይ እዩ፣ ብርሃኑ መጺለይ እዩ፣ ኣነ ድማ ሕጂ ተሲኤ ይበርህ ኣለኹ በሊ። ብሓቂ ድማ ሕጂ ከምኡ ኣብ ህይወትኪ ኩኒ። ክኾነልኪ እዩ። ካብ ዝሕዘኩም ዘበለ ማንም ዓይነት ነገር፣ ድኻም ድዩ፣ ሓጢኣት ድዩ፣ whatever it is፣ እዚ ቃል እዚ ብምእዋጅ ሕጂ ተገለጹ። ኣምላኽ ሰማይ ይባርኽኩም። ኩልና ከምዚ ንበል፣ ጎይታ፣ ክብርኻ ስለ ዝወጸለይ፣ ብርሃንካ ስለ ዝመጸለይ የመስግነካ ኣለኹ። ሕጂ ብብርሃንካ ብርሃን እንዳርኤኹ ዝግለጸሉ ግዜይ ስለ ዝኾነ የመስግነካ ኣለኹ። ሕጂ ብሓይልኻ ዝብርትዐሉ ግዜይ ስለ ዝኾነ የመስግነካ ኣለኹ። ሕጂ ብኽብርኻ ናብ ክብሪ ዝሳገረሉ ግዜይ ስለ ዝኾነ የመስግነካ ኣለኹ። In Jesus name። ኣምላኽ ሰማይ ንኹልኹም ይባርኽኩም። ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም፣ እታ መዓልቲ ምድሓን ሎሚ እያ። እዛ መዓልቲ እዚኣ ተጠቀሙላ። ብሓቂ ንጎይታ ዝተቐበለ ሰብ ናይ ዘለኣለም ህይወት ይረክብ እዩ እሞ፣ ናይ ዘለኣለም ህይወት ክትቅበሉ ሎሚ ንጎይታ ተቐበልዎ። እቶም ዝወሰንኩም ሰባት እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ኩሉ ከፊሉ ከም ዝፈጸሞ ይኣምን ኣለኹ። ስለይ ከም ዝሞተ ይኣምን ኣለኹ። ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ካብዛ መዓልቲ እዚኣ ንክርስቶስ ብምእማነይ ሓድሽ ፍጥረት፣ ውሉድ ኣምላኽ ኮይነ ኣለኹ። መንፈስ ቅዱስ፣ ብእምነት ብሽም የሱስ ይቕበለካ ኣለኹ። ዌልካም። ኣሜን። ኣምላኽ ሰማይ ይባርኽኩም። እንቋዕ ሓጎሰኩም። እዚኣ ዝጸለኹም በዚ ኣብ ታሕቲ ደሎ ጌርኩም ርኸቡና፣ ክንሕግዘኩም ኢና። ሻሎም።